ሃገራዊት ጋንታ ብሽክለታ ኤርትራ ካብቲ ካብ ሰንበት 18 ለካቲት ክሳብ 25 ለካቲት ኣብ ሩዋንዳ ኣብ ዝእንገድ መበል 16 ዙር ሩዋንዳ ንምስታፍ ናብ ከተማ ኪጋሊ ምቕናዓ ተፈሊጡ። ኣሰልጣኒ ሃገራዊት ጋንታ ኤርትራ ኣቶ ሳምሶም ሰሎሙን ነዚ ናይ 2.1 መዐቀኒ ዘለዎ ዙር ሩዋንዳን ህሉው ብቕዓት ጋንትኡን ብኸምዚ ዝስዕብ ገሊጹ ኣሎ። እታ ሃገራዊት ጋንታ ብሓሙሽተ ተቐዳደምቲ እያ ትሳተፍ። ኩሉ ግዜ ሩዋንዳ ከምኡ ልሙድ እዩ፣ 2.1 ዘለዎ ውድድር እዩ። ኩለን ሃገራት እውን ብኸምኡ እየን፣ እተን ፕሮፌሽናል ጋንታታት ብኸምኡ እየን ዝመጻ። እንደገና እቲ ውድድር ቀሊል ኣይኮነን ማለት እዩ፣ ከቢድ እዩ። ወርልድ ቱር ኣለዋ፣ ሰለስተ ኣርባዕተ ዝኾና ጋንታታት፣ ሃገራውያን ጋንታታት ኣፍሪቃ ኣለዋ፣ በዓል ኣልጀርያ፣ ኢትዮጵያ፣ ሩዋንዳ ብዓብዩ፣ በዓል ሞሮኮ እውን ኣለዋ። ስለዚ እቲ ውድድር ቀሊል ኣይክኸውን እዩ። ንሕና ብመገድና ምናልባት እቲ ምድላዋትና ሰለስተ ተቐዳደምቲ ናሆም ዘርኣይ፣ ኣኽሊሉ ኣረፋይነ ኣብ ስፔን ይቐንዩ። ኣብ ቀረባ መዓልታት እዩ ተሓዊሱና። ያፌት ሙሉጌታ እውን ናይ ውሽጢ ዓዲ ተቐዳዳማይ። እዚኦም ሰለስተ እዚኦም ኣብዚ ውሽጢ ዓዲ ኣቐዲሞም እኳ ዳርጋ ካብ ቅድሚ ወርሒ ተነጊርዎም እቲ መደባት፣ በብውልቆም መደብ ተዋሂቦም ክሰርሑ ቀንዮም እዮም። ብመገድና እቲ 12 መዓልቲ ድማ ኣብዚ ምድላዋት ጌርና ነታ መንፈስ ናይቲ ሃገራዊት ጋንታ እቲ ካልእ ካልእ ተወሳኺ ልምምድ ብምግባር ነቲ ዝጽበየና ዘሎ ውድድር ዝመስል ምድላዋትና ጸፊፍና ማለት እዩ። ናይ መትከል እዮብን መርሃዊ ቅዱስን ድማ ዝተፈላለዩ ውድድራት መትከል ኣብ ቱርኪ ክገብር ቀንዩ ኣሎ ማለት እዩ። መርሃዊ ድማ ኣብ ስዑድያ ክገብር ቀንዩ፣ ብሓንሳብ ክንኣቱ ኢና ማለት እዩ። ስለዚ ብሓፈሻ እቲ ምድላዋት ጽቡቕ እዩ ዘሎ። እዛ ሃገራዊት ጋንታ እዚኣ ድማ ካብቲ ናይ ቅድሚ ሕጂ ምናልባት ፍልይ ከብላ ክእል፣ ምናልባት ካብ ዓሚ ቅድሚ ዓሚ ምኩራት ተቐዳደምቲ ከም በዓል መርሃዊ ቅዱስ፣ መትከል እዮብ፣ በዓል ናሆም ዘርኣይ እውን ኣለዉ፣ ኣኽሊሉ ዳሓዘት ድልድል ዝበለት ሃገራዊት ጋንታ እያ ማለት እዩ። ስለዚ ነቲ ከቢድ ፀወታ ወይ ከቢድ ጥምጥም ዝፅበየና ዘሎ ውድድር ንሕና ዕዉታት ብውልቂ ይኹን ብሃገር ደረጃ እቲ ዝለዓለ ውፅኢት ንኸነምፅእ ልክዕ ከምተን ካልኦት ተሳተፍቲ ሃገራት ናይ ዓወት መንፈስ ሒዘን ዝመፃ ንሕና ድማ ከም ሃገራዊት ጋንታ መጠን እቲ ክብርና ንምሕላው ውፅኢትና ዝለዓለ ብውልቂ ይኹን ብጋንታ ንኸነምፅእ ድማ ተዳሊና ኣለና። ተስፋ ገብር ድማ ዓቢ ዓወት ሒዝና ክንመፅእ። ብዘይካዚ ተቐዳደምቲ ኣኽሊሉ ኣረፋይነ፣ ናሆም ዘርኣይ፣ ያፌት ሙልጌታን እውን ኣብ ዝሃብዎ ቃል፣ ፈለማ ተቐዳዳማይ ኣኽሊሉ ኣረፋይነ። ብኹሉ ነገርና ተዳሊና ኣለና ንሕና። ኣብ ናብ እቲ ፌደሬሽን ዝገብረልና፣ እቲ ሃገራዊ ፌደሬሽን ኩሉ ብሓፈሻ ማለት እዩ። ኣብ ካ ተዓዊትና ክንመጽእ ንሕና ብሓንሳብ ክንገብር ቀኒና። ሕጂ እየ ተጸንቢረ የማነ። ግን ኩሉ ጽቡቅ ኩነታት እዮም ዘለዉ። ስቲል ዋላ በዓል መርሃዊ ማለት እዩ። ብውድድር እዮም ዝመጹና ዘለዉ። ኣብ ተዓዊትና ክንመጽእ። ተቐዳዳማይ ናሆም ዘርኣይ እውን። ኣስታት ክልተ ወርሒ ይኸውን ንሩዋንዳ ዝኸውን ተዳሊና ኣለና ማለት እዩ። ኣይ ሆፕ ኣብ ሩዋንዳ ጥቡቕ ዓወት ክነምጽእ ተስፋ ይገብር ማለት እዩ። በዚ ዘሎ ምድላው ጥቡቕ ኢና ዘለና ማለት እዩ። እዚ ሩዋንዳ ንሳልሳይ ግዜ ሕጂ ክሳተፍ ማለት እዩ። 2021 መጀመርያ መገሻይ ነይሩ። ሽዑ ዳሓሸ ሪዛልት ኣምጽኤ ክብል እኽእል ማለት እዩ። እዚ ዓም ዝነበረ ኸኣ ቁርተይ ምስ ጋንታና ኮይነ ተጻዊተ፣ ኩሉ ነገር ሃንደበት እዩ ነይሩ። እቲ ዝኸድኩዎ ማቲ ጨወታ ኣጋጣሚ ሓደ ተቐዳዳማይ ስለ ዝሓመመ ሃንደበት እዮም ንዓይ እትዮም ናይ ክልተ መዓልቲ እዩ ነይሩ። ብዙሕ ንሩዋንዳ ዝኸውን ምድላዋት ስለ ዘይገበርኩ ብዙሕ ዝኾነ ክረአ ዕድል ኣይረኸብኩን ማለት እዩ። ኣይ ሆፕ ሕጂ ሎሚ ዓመት ንሩዋንዳ ኢለ እየ ተዳልየ፣ ክልተ ሰለስተ ወርሒ ሙሉእ ተዳልየ ኣለኹ። ዝሓሸ ሪዛልት ካብቲ ናይ ቅድሚ ሕጂ ዝነበረ ከምጽእ በዓል ሙሉእ ተስፋ እየ። ካብቲ ናይ ዓሚ ፍልይ ዘብሎ ሕጂ ናይ ሎሚ ዓመት ዘሎ ጸወታ፣ ኣብ ናይ ጋንታን ኣብ ናይ ውልቅን ክሮኖሜተር ኣሎ ማለት እዩ። ቅድሚ ሕጂ ኖርማሊ ፕሮሎግ እዩ ነይሩ ናይ 4 ኪሎ ሜተር፣ ሕጂ ግን ቁርተይ ክብድ ኢሉ ኣሎ። ታይም ትራያል ክልተ ግዜ እትዮም ኣለዉ ማለት እዩ። ፍልይ ዘብሎ ነገር ካብቲ ናይ ቅድሚ ሕጂ ኸኣ እዚ ይመስለኒ። ካልኣይ ኣብቲ ዘሎ ጸወታታት ኪሎ ሜተር ሕጽር ሕጽር ኢሉ እዩ ካብቲ ናይ ቅድሚ ሕጂ። ዓሚ ቁርተይ ክብድ ኢሉ ነይሩ፣ እቲ ኪሎ ሜተራት ነዊሕ ነይሩ ማለት እዩ። እሱ እዩ ዘሎ እቲ ለውጢ ማለት እዩ ኣብቲ ክሮኖሜተር ቀንዲ ኸኣ። ሕራይ እስከ ንሰማዕትና ኸኣ ብሩህ ክኾኖም ገለ ናሆም ዘርኣይ መን ምዃኑ ከጋግዮም ክእል እዩ። እስኻ ንሓዊ ዮናስ ዘርኣይ ተቐዳዳማይ ጋንታ ኤሪቴል ዝነበረ፣ ከምኡ እውን ኣባል ሃገራዊት ጋንታ ኤርትራ እዩ እዚ ተቐዳዳማይ እዚ። እስኻ እውን ኣሰሩ ኢኻ ትኽተል ዘለኻ። ዝበዝሐ ምስ ሃገራዊት ጋንታ ኮይንካ ኢኻ ነዚ ዙር ሩዋንዳ ትጻወቶ ዘለኻ። እስከ ንሰማዕትና ድሕሪ ባይታኻ ግለጸሎም። ኣነ ምስ ክለብ Q36 ማለት እዩ፣ ምስ ናይ ስዊዝ ጋንታ ኮይነ ኣብ ጥልያን እየ ዝቕመጥ። ምስኣ ተጠርኒፈ ዝጻወት ምስታ ኮንቲኔንታል ማለት እዩ። ሕጂ ኸኣ ካብቲ ቅድሚ ሕጂ ዝነበረ እቲ 2021 መጀመርያ እዩ ነይሩ። ዓሚ ኸኣ ቁርተይ ኣብ ናይ ጋንታ ስራሕ ገለገለ ስለ ዝነበርኩ ማለት እዩ። ሎሚ ዓመት ግን ፍሉይ ሪዛልት ከምጽእ ኣይ ሆፕ ተስፋ ገብር ማለት እዩ። ጽቡቕ ኣለኹ፣ ደሓን ኣምላኽ ሓግዘና ኸኣ። ዙር ሩዋንዳ ከም ዝፍለጥ ዓቐበት ዝዓብለሎ እዩ። እዞም ሓሙሽተ ተቐዳደምቲ ኣብዚ ንሃገራዊት ጋንታ ኣቑምኩም ክትሳተፉ ትኸዱ ዘለኹም ኣብ ኩሉ እተድምዑ ተቐዳደምቲ ኢኹም። ሰናፋት ኣይኮንኩምን። ኣብ ንሓድሕድና እቲ ውድድር ዶ ትብሉ ዋላስ ካልኦት ሃገራት ዘስግኣኹም ኣለዋ? ብዓብዩ ኣብቲ ባይታ ኢና ክንሪኦ ማለት እዩ። ብዙሓት ተቐዳደምቲ እውን ዓበይቲ ተቐዳደምቲ ኣለዉ ዝፈልጦም ናይ ኪክስቴፕ ገለ ኣለዉ። ፕላስ ኣለዋ ዓበይቲ ጋንታታት ማለት በዓል ኤሎኮሜታ ገለ። ሕጂ ደሓን እዩ ማለተይ በዓል መራ መትከል ገለ ቀለልቲ ተፃወትቲ ይኮኑ ዓበይቲ ተቐዳደምቲ ምኩራት ኩሉ ብዙሕ ዝረኣዮም ማለት እዩ። ካባና ልዕሌና ተዘይኮይኖም ልዕሌና ክኾኑ ይክእሉ እዮም። ሶም ብጣዕሚ ንፉዓት ተቐዳደምቲ እዮም። ኣኪለ ያፌት እውን ከምኡ ማለተይ ኩላትናስ ኣብ ፅቡቅ ብቕዓት ኣለና ማለት እዩ። ኣባል ሃገራዊት ጋንታ እውን ውልዶ ተቐዳዳማይ ያፌት ሙልጌታ እዩ። ሕራይ ያፌት፣ እስከ ከመይ ነይሩ ምድላው ክትገልጸልና? ጽቡቕ ነይሩ። ምስ በዓል ኖሆም ዘርኣይ ካልእ እውን ዓበይቲ ፕሮፌሽናላት ነይሮም። ምስኦም ናሳት 2 ወርሒ ከባቢ ኸውን ተዳሊና ኢና። ንዑ ዝኸውን ምድላው ጌርና ኢና ንብል። ሕራይ ያፌት፣ እስኻ ከም ተቐዳዳማይ ጋንታ ኤሪቴል ኣብ ዞባ ማእከል ብዙሕ ዓወታት ከተምጽእ ጸኒሕካ ኢኻ። እስከ ንሰማዕትና ብሩህ ኸውን ገለ ካብቲ ዓበይቲ ዓወታትካ ምስ ጋንታ ኤሪቴል ኮይንካ ዘመዝገብካዮ እሞ ክትገልጸልና? ምስ ጋንታ ኤሪቴል እኳ ደሓን እዩ ብዙሕ ዓወት የብለይን እየ ዝብል ኣነ። ግን ኣብቲ መጀመርታ ዝሳተፍኩሉ ብዞም ጀመርኩሉ ብዙር እዩ። ብመጀመርታ ምስታፈይ ብጫ ማልያ ሒዘ ነይረ ንኻሳት ክልተ ስቴጅ ብኣ ጀሚረ ንዝነበረት ሕጂ ዓመ ኸዓ ኣብ ሳይክል ኣባላሽ ኣጋጣሚ ኣብ ክሳይ ረኸብኩን ናብ ግዜ ተወዳደርኩን ግን ሓንቲ ስቴጅ ረኸይበ ነይረ። ኣብ ቻምፒየን ዞባ ማእኸል ከዓ ሓንቲ ስቴጅ ረኸይበ ነይረ። ብውህሉል ግዜ ከዓ ሳልሳይ ኮይኑ ወዲአ። ያፌት፣ ቀንዲ እስከ እስኻ ኣብ ምንታይ የድምዕ ኢልካ ተብል? እስኻ ከም ኣብ ኩሉ ተድምዕ ትኽእል ኢኻ። ብፍላይ ግን ኣብዘን ዝተኻየዳ መስመር ንውሕ ዝበላ ኪሎ ሜተራት ኣስመራ፣ ማይ ሰራው ኣስመራ ኣብ ንውሕ ዝበላ ካብ ግሩፕ እስኻ ቀዳማይ ኮንካ ናይ መድረክ ክትዕወት ኢና ንሪኤካ። ኣብ ዓቐበት ዝበዝሖ እውን ጸብለል ትብል ኢኻ። እስከ ኣበይ ኢኻ ተድምዕ? ኣነ እኳ ቀንዲ ዝብል ኣብ ዓቐበት እየ ዝሓሽኩ ዝብል፣ እቲ ነዊሕ ኪሎ ሜተር እውን ደሓን እየ ጽቡቕ ኸይደ። ያፌት፣ ሕጂ እስኻ ኣህጉራዊ ውድድር ኣይተሳተፍካን። ኣብ መንጎኻ ግን ዓበይትን ምኩራትን ተቐዳደምቲ እዮም ዘለዉ። ካብዚኦም እንታይ ረብሓ ክረክብ እየ ትብል? ነቲ ውድድር ከ ከመይ ተዳሊኻሉ ኣለኻ? እወ፣ ነቲ ውድድር እኳ ደሓን እዩ ጽቡቕ ተዳሊና ኣለና። ምስቶም ነበሩ ምሳይ ጋንታይ ዘለዉ ሕጂ እዞም ሓሙሽተ ጽቡቕ ተዳሊና ኣለና። ግን እቶም ዓበይቲ ብመጀመርታ ምዃነይ ተመክሮ ካብኦም ብዙሕ ተመክሮ ከስብ እየ ድብል ኣነ። ያፌት፣ ንእሽተይ ተቐዳዳማይ ኢኻ። መርሃዊ ቅዱስ፣ መትከል እየብ፣ ብፍላይ እቶም ግድምና ዘለዎም ዓበይቲ ፕሮፌሽናላት እዮም እሞ ድሮ ኣርኪብካ ተካእቶም ኮይንካ እሞ ኣብ መንጎኦም ኮይንካ ኣብዚ ውድድር ንምስታፍ ምስኦም ክትከይድ ከለኻ ከመይ ረኺብካ ኣብዚ ዝቐንኹሞ ትሬን ይኹን ክገብሩልካ ዝቐነዩ ምሕብሓብ? እወ፣ በቲ ዝገበሩለይ ምሕብሓብ ገለ እኳ ብጣዕሚ ጽቡቕ እዩ። ካብቲ መጀመርታ ምዃነይ ብመጀመርታ ምስታፈይ ኣብኡ ብሪኦም ከምዚ ሓገዝ ዝገበሩለይ ብጣዕሚ እየ ዘመስግኖም። ካብ ምስ በዓል መርሃዊ ቅዱስ፣ መትከል እዮብ፣ በዓል ኖሆም ዘርኣይ ምስኦም ክትወዳደር ዳርጋ ሕልሚ እዩ። ካብቲ ንኣሽና ነርና ንሶም ክዕወቱ ከለዉ፣ ሕጂስ ምስኦም ምጽዋተይ ብጣዕሚ ሕጉስ እየ። ብጣዕሚ እየ ዝሕጎስ ምሳሉ ንዖም ኣርኪብካ ምስኦም ክጻወት ምብቅዐይ ኣብ ብጣዕሚ እየ ዝሕጎስ ማለት እዩ። ኣብዚ ናይ ሎሚ ዓመት ውድድር ሸውዓተ ሃገራውያን ጋንታታት፣ ሸሞንተ ኮንቲኔንታልን ኣርባዕተ ፕሮፌሽናላት ጋንታታት፣ ሓንቲ ሕውስዋስ ጋንታ UCI ዝርከበን ብጠቕላላ 20 ጋንታታት ክሳተፋ ተመዝጊበን ኣለዋ። ዙር ሩዋንዳ ሎሚ ዓመት ንመበል 16 ግዜኡ ዝእንገድ ዘሎ ኮይኑ ኣብ ሸሞንተ ዘሰላስሎም መድረኻት 740 ኪሎ ሜተር ክሽፍን እዩ።